በስመ አብ ወወልድ ወመንፈስ ቅዱስ አሐዱ አምላክ። ብፁዕ አቡነ አረጋዊ ናይ ቅዱስ ሲኖዶስና ዋና ጸሐፊ፣ ክቡር መልአከ ምሕረት ናይ ሀገረ ስብከትና ስራ መካሄድ ምክትል፣ ክቡራን ናይ ሀገረ ስብከትና ናይ ቢሮ ሰራሕተኛታት ስራሕ ፈጸምቲ፣ ክቡራን ናይ ጥበብ የብራህ ሚድያ ሰራሕተኛታት፣ ኣብ ደገም ኣብ ውሽጥም ትርከቡ ህዝበ ክርስቲያን፣ ፈተውቲ ትግራይ፣ ተወለድቲ ትግራይ፣ ደቂ ትግራይ፣ ኣብ ዲያስፖራም ዘለኹም፣ ኣብ ውሽጢ ዓድም ዘለኹም እንኳዕ ን2018 በዓል ዕርገት ጎይታና ኢየሱስ ክርስቶስ ኣብፅሐና ኣብፅሐኩም ክብል ይፈቱ። ክቡራንና ክቡራን፣ ኣብዚ ሎሚ ግዜ ካብ 28/9 ጀሚሩ በየሚድኡ ዝውዛዕ ዘሎ ዝውረ ዘሎ ኩሉ ይሰምዓሎ እዩ። ኣብ ባይታ ዘየለ፣ ኣብ ሓቂ ዘየለ፣ ወሪድካ ዘይርከብ ብዙይ መልሲ ክንህብ ተገዲድና ኣለና። መንበረ ሰላማ ከፍርሱ ተላዒሎም ኣለው ይብሉ። መንበረ ሰላማ ዘፍርስ ኣካል የለን። መንበረ ሰላማ ክፈርስ እሶም እዮም ዝቅስቅሱ ዘለው። ተላዓሉ ንዑ መንበረ ሰላማ ክፍርስዋ ኢሎም ዝናገር ዘለው እሶም እዮም። መንበረ ሰላማ ተፈላለዩ ኣብ 3 ገፁ፣ ገሊኡ ንአዲስ አበባ ገፁ፣ ገሊኡ ኣብኡ ኣውዚእና ክንፀንዕ፣ ገሊኡ እንኳዕ ሾመተይ ተሸምኩ እምበር ኣይሞቐኒ ኣይቆረኒ ዝብሉ እውን ኣለው። እቶም ንአዲስ አበባ ገፆም ዝገበሩ ንመን እዮም? እቶም አዲስ አበባ ተፈቲሉ ኣክሱም ዝተኣነመ ኣብ መንበረ ሰላማ ዝተሰፈየ ክዳን ኣየቁረኒ ኣየሞቐኒ ዝብሉኸ እንመን እዮም? እቶም እንኳዕ ተሾምና እምበር ምንም ፀገም የለን ዝኾነ ይኹን ዝብሉኸ እንመን እዮም? እዙይ ባዕሎም እናፈተሉ እናፈሓሱ እናሰፈዩ ዝናገርዎ ዘለው ባዕሎም እዮም። ስለዚ ዝውዝንዮ መንበረ ሰላማ ዘፍርስ የለ፣ መንበረ ሰላማ ሓዲጉ ገፁ ንአዲስ አበባ ዝኸይድ የለ። ንአዲስ አበባ ክኸይድ እየ ዝብል ኣካል እንተሃልዩ እግሩን ኢዱን መን ይሕዞ ድዩ? መን ይኣስሮ ድዩ? መንበረ ሰላማ ኣቋቂምና ንአዲስ አበባ ክንከይድ ኢና ዝብል ኣካል የለን። ባዕሎም እዮም ክንደራደር ኢና እትውና ክንብል ኢና ኢሎም ባዕሎም እዮም ላዕልን ታሕትን ዝብል ዘሎም። ንሕናማ ኣብ መንበርና ኣብ ባይታና ምስ ህዝብና ምስ ህዝቢ ትግራይና ኢና ንነብር። መን ከልኪልና ድማ የአዲስ አበባ ከይንኸይድ? መንበርና ኣቋቂምና ሓገዝትና ኣብዚሕና ብዙሓት ኮይና መንበርና ክነዕቢእና ኢልና ኢና መንበረ ሰላማ ኣቋቂምና ንዖም እውን ንምሻም ዝበቃዕና ክድግፉና ክሕግዙና ኢልና ኢና ጌርናዮ። ነገር ግን ክንዲ ዝድግፍዎ ሲደፍእዎ ዝበሃል ነገር
መንበረ ሰላማ ኣብ ትግራይ ክቋቋም ዘይደልዩ ቅርሕንቲ ዘለዎም ፅልእ ዘለዎም እናወገኑ መንበረ ሰላማ ዝፀርብ ዘለዎ ኣቦታት ዝፀርብ ዘለዎ እሱም እዮም። ስለዚ ንሕና መንበረ ሰላማ ኣብ መንበረሎ መንበረ ሰላማ ኣብ መትከለሎ ዝተፈለየ ኣካል የብልናን። ኩሉ ብፍቅሪ ብሓድነት ኮይኑ እዩ ዝሰርሕ ዘሎ። እሶም ግን ጉባኤ መንፈስ ቅዱስ ረጊፆም ስለዝኸዱ መንበረ ሰላማ ተኸፊሉ መንበረ ሰላማ ተበላሽዩ እናበሉ ዘውግዕ ዘለው ኣብ ባይታ ዘየለ ሓቂ እዩ። ስለዚ ኣብ ባይታ ዘየለ ሓቂ ዘይብሉ ስለዝኾነ እዚ ክነገር ንህዝብና ክነጋውር እዞም ኣቦዚኦም ሃገብ ግበሩ ንክብለልና እዚ ናብ ህዝብና ክነመሓላልፍ ኢና ተገዲድና ዘለና። ካብዚ ዝተረፈ ያው መግለፂ 12 መግለፂ ዘለዎ ኣሎ። እሱ ክንሰምዕ ኢና ክነስምዕ ኢና ዘንብበልና ክቡር መልአከ ምህረት ሓጎስ እዮም። ብፁዕ ኣቦና ኣቡነ መርሃ ክርስቶስ ዋና ስራሕ መካየዲ ጽሕፈት መንበረ ሰላማ ኦርቶዶክስ ተዋህዶ ቤተክርስቲያን ትግራይ ሊቀ ጳጳስ ዓዲግራት ሀገረ ስብከት፣ ብፁዕ ኣቦና ኣቡነ አረጋዊ ዋና ጸሓፊ ቅዱስ ሲኖዶስ ኦርቶዶክስ ተዋህዶ ቤተክርስቲያን ትግራይ፣ ዝኸበርኩም ኣባላት ስራሕ ፈጸምቲ፣ ዝኸበርኩም ናይ ሚድያ ሰብ ሞያ፣ ዝኸበርኩም ኣብ ውሽጢ ዓድን ኣብ ወፃእን እትርከቡ ሊቃውንቲ ቤተክርስቲያን ምእመናን ኩልኩም ተጋሩ። ሰበይቲ ውለጥ ግና ንጎሞራ ክትርኢ ንድሕሪት ግልጽ በለት ሓወልቲ ጨው ከዓ ኮነት ዘፍጥረት 1926 ንሕና ወለድኹም መንበረ ሰላማ ናብቲ ታሪኻዊ ቦትኡ ዝመለስናዮ ከም ሰበይቲ ውለጥ ንድሕሪት ናብ ሽዋ ግልጽ ክንብል ኣይኮነን። ቁፅሪ ሓደ ፓትርያርክ ወይ ኣቃቤ መንበር ክህልወና ዘይደልዩ ናብ ኣዲስ ኣበባ ክምለሱ ስለዝደልዩ ፓትርያርክ ከይንመርፅ ተኸልኪልና ንዝብልዎ ንሕና ብፁዕ ወቅዱስ ኣቡነ ማትያስ ክሳብ ዘለው ፓትርያርክና እዮም ኢልና ብቅዱስ ሲኖዶስ ጉባኤ ወሲና ኢና። ከምዚ እንትንብል ብዙሕ ምክንያት ኣለና። ኣቡነ ሰላማ ግን ነቲ ናይ ቅዱስ ሲኖዶስ ትግራይ ስምምዕ ኣፍሪሶም ብናይ ባዕሎም ድልየት ካብ ኣሕዋቶም ተፈልዮም ክኸዱ ኣይግባእን። ንሕና ዝሸምናዮም ንቤተ ክርስቲያን ንምእመናን ከገልግሉ እምበር ዘየለ ዘይተባሃለ ክዛረቡ ኣይኮነን። ካልኣይ በጀት ስብከተ ወንጌል ተኸልኪልና ስብከተ ወንጌል ናብ መሬት ከይወርድ ዕንቅፋት ኮይኖምና ንዝበልዎ ኣቡነ ሰላማ ላዕለዋይ ሓላፊ ስብከተ ወንጌል ኮይኖም ተሸይሞም ንዝተመደብዎ ሓላፍነት ብኣግባቡ ከይሰርሑ ዝተበጀተሎም በጀት ኣብ መዕልኡ ከይውዕሉ መንበረ ሰላማ ክፅረፍ ካብ ዝገብሩ እውን ሓደ እዮም። ምኽሪ ዘይሰምዑ ብወነኖም ዝኸዱ ብቅዱስ ሲኖዶስ ዘይመሓደሩ ኣብ ሚድያ መዓሎም ገይሮም ኣለዉ። መንበረ ሰላማ 3 ዓይነት ጳጳሳት ኣለዉ ኢሎም፣ ሓደ ናብ ኣዲስ ኣበባ ንምለስ ዝብል ተፀባየ ሓይሊ፣ ካልኣይ እንኳዕ ጵጵስና ረኸብና ንመለስ ዝብል ተፀባየ ሓይሊ፣ ሳልሳይ እንኳዕ ጵጵስና ረኸብና እምበር ኣይመቆኒ ኣይቆረኒ ዝብል ሓይሊ፣ ሳልሳይ መንበረ ሰላማ መንበርና እዩ ክፈርስ የብሉን ዝብል ሓይሊ ኢሎም ኣብ መሬት ዘየለ ወረ ብፁዓን ኣበው ሊቃነ ጳጳሳት ኦርቶዶክስ ተዋህዶ ቤተክርስቲያን ትግራይ ኣብ 3 ይኹን ኣብ 2 ዝተመቐለ ኣካል የለን። ብቅድሚያ ምስ ሲኖዶስ ኢትዮጵያ ዝነበረና ርክብ ዝተበተኸሉ ኣብቲ እዋን ኩናት ኣብ ኣብያተ ክርስቲያናት ትግራይ ብሓፈሻ ኣብ ንጹሃን ዜጋታት ዝበፅሕ ዝነበረ ስቃይ፣ መከራ፣ ሞት፣ ብርሰት ጠጠው ንኽብል ብእዋኑ ናብ ቅዱስ ሲኖዶስ ኢትዮጵያ ሓቲትና ነርና ኢና። ንሶም ግና ፀማም እዝኒ ሂቦምና ክሰምዑና ይከኣሉን እኳ ደኣስ ኣብያተ ክርስቲያናት ንኽበርሳ ንዋያተ ቅዱሳት ንኽዝረፉ ኣብነት መምህራንን ካህናትን ዲያቆናትን ንኽሕረዱን ሰንበት ተምሃሮ ኣብ ዓመታዊ ክብረ በዓል ብግፍዒ ንኽጨፍጨፉ ደቂ ኣንስትዮ ብዕስለ ንኽደፈራ ሞትን ስደትን ንጹሃን ዜጋታት ተጠናኺሩ ንኽቕፅል ሲኖዶስ ኢትዮጵያ ፋይናንሳዊ ሓገዝ ገይሮም እዮም።
ካልኦት ኣባላት ቅዱስ ሲኖዶስ ኢትዮጵያ ድማ ኣባላት ሲኖዶስ ኢትዮጵያ ድማ ናብ ግንባር እናኸዱ ንሰራዊት ኢትዮጵያ ሞራል እንትህውን ኣብ ዝተፈላለዩ ሚድያታት እንዳወፁ ናይ ፅልኢ ስብከት ይሰብኩን ናብ ሃገር ኣሜሪካ እናኸዱ ዕርቂ ሰላም ከይካየድ ብፅልኢ ይቃወሙ ዝነበሩ እዮም። ነዚ ስነ ልቡና ማሕሰይቲ ቁስሊ ረሲዑ ናብ ኣዲስ ኣበባ ዘመዓዶ ኣቦ የብልናን ኣይተኸፋፈልናን። ኣቡነ ሰላማ ዘመሓላልፍዎ መልእኽቲ ካብ ሓቂ ዝረሓቐ እዩ። ናብ ሸዋ ክንምለስ እንተደሊና መንበረ ሰላማ ናብ ታሪኻዊ ቦትኡ ኣይመለስናዮን። 4 ሊቃነ ጳጳሳት ኮይና ን11 ኤጲስቆጶሳት ኣይመሸምናን። ሕገ ቤተክርስትያን ትግራይ ኣይመፅደቕናን። ብሄር ሕጊ እውን ኣይመፅደቕና ነርና። ኣብ መከራ ዘሎ ህዝብና ሓዲግና ናበይ ገዲፍናዮ ክንከይድ ኣብ ሓጎስን ሓዘኑን ምስ ህዝብና ኣብ መንበርና እምበር ከም ሰበይቲ ሎጥ ንድሕሪት ግልፅ ኣይንብልን። ናብ ሸዋ ንማዕድወሉ ጉዳይ የብልናን። ህዝብናን ሃገርናን ቅድስቲ ፅዮን ሓዲግና የትም ኣይንኸድን። ኣቡነ ሰላማ ከም ኣቦ ንህዝብና ከሻቕሉ ኣይመተገበኦም። ራብዓይ መንበረ ሰላማ ፀጋዶ ሓደጋ ህይወት ዶ ሞት ዝብል መፅናዕታዊ ሰነድ ኣቕሪበ ሰማዒሲ ንዝበልዎ መንበረ ሰላማ ፀጋ እምበር ሓደጋ ኢልና ኣይመለስናየን። መንበረ ሰላማ መንገዲ ህይወት እምበር መንገዲ ሞት ኣይኮነን። መፅናዕቲ ንኽቐርቡ ቅዱስ ሲኖዶስ ኣይኣዘዞምን። መፅናዕቲ ሰሪሕኩም ኣቕርቡ ኣብ ዘይተባህሉ ኣብ መንጎ ኣብ ኢዶም ዘእትው እምበር ተስማዕሚዖም ክሰርሑ ኣይከኣሉ። ኣቡነ ሰላማ ኣነ ዝበልክዎ ተዘይሰሚዕኹምኒ እናበሉ ዝፍክሩ ኣቦ እዮም። ቅዱስ ሲኖዶስ ድማ ናይ ውልቀ ሓሳብ ጥራሕ ዘይኮነስ ናይ ብዙሓት ድምፂ ኣኺቢሩ ዝሰርሕ ትካል እዩ። ሓምሻይ ናይ መሪሕነት ውድቀት ኣጋጢሙና እዩ፣ እቶም ዘለዉ መራሕቲ ክመርሑ ኣይኽእሉን ዓቕሚ የብሎምን ንዝበልዎ ናይ ትዕቢት ዘረባ እዩ። ንሕና ፖለቲከኛታት ኣይኮናን። ከም ኣቦታትና ሃዋርያት ንእግዚኣብሔር ብፀሎት እናጠየቕና ንመርሕ ንምህር ኣለና። ካብ ፈቃደ እግዚአብሔር ወፃኢ ዝስራሕ ስራሕ ከምዘየለ ንኣምን። ናይ ኣቡነ ሰላማ ሓሳብ ግን ኣነ እየ መሪሕነት ዝኽእል ንዓይ ምረፁኒ ዝዓይነቱ ጎስጓስ ዘረባታት ኣብ ሚድያ ምስ ጵጵስና ስርዓተ ቤተክርስትያን ዘይኸይድ ስራሕ ፖለቲከኛታት እዩ። ቤት ፅሕፈት ቅዱስ ሲኖዶስ ኦርቶዶክስ ተዋህዶ ቤተክርስትያን ኮነ ቤት ፅሕፈት መንበረ ሰላማ ላዕለዋይ ቤተ ክህነት ትግራይ ተናይቡ ካብ ላዕሊ ክሳብ ታሕቲ ምስ ዘለዉ መሓውራቱ ተናይቡ ፍቃደ እግዚአብሔር ዝመርሕ ዘሎ ትካል እዩ። ሻድሻይ ብሄረ ሕጊ ተሃቲሙ ኣብ ሸልፊ ተደርዲሩ ኣሎ። ናብ መሬት ናብ ታሕቲ ክወርድ ኣይከኣለን ንዝበልዎ ድማ መንበረ ሰላማ ብሄረ ሕጊ ኣፅዲቁስ ህቲሙስ ኩሎም ኣህጉረ ስብከት እናወሰዱ ኣብ ምክፍፋል ይርከባ። ኣብ ወፃኢ ዘለዉ ቦታቱን ወሲዶም የከፋፍሉ ኣለዉ። ኣቡነ ሰላማ ግን ናብ ሃገረ ስብከቶም ወሲዶም ኣየከፋፈሉን። ስለዚ ኣብ ሸልፊ እዩ ተደሪዱ ዘሎ ክብሉ ሓቆም እዮም። ብሄረ ሕጊ ምስቲ ሓዱሽ ሕጊ ምዃኑ ኣብ ባይታ ቀስ ብቀስ እናእመናን እናተረዳእናን ናይ ኣህጉረ ስብከትን ወረዳን ንህብ ኣለና። ሻውዓይ መንበረ ሰላማ ናብ ምእመናን ናይ ምእመናን ገንዘብ ይወርር ኣሎ። ተቆፃፃሪ ላዕለዋይ ፓትርያርክ ኮነ ኣቃቤ መንበር ስለዚ የብሉ ንዝበልዎ 4ቴና ብፅዋን ኣበው ሊቃነ ጳጳሳት ናይ ኣህጉረ ስብከት መካየዲ ስራሕን ሊቃውንተ ቤተክርስትያን ተኣኪብና መንበርና መንበረ ሰላማ እንትንምልስ ገንዘብ ንምውራር ሃፍቲ ንምኽዕባት ኣይኮነን። ቅዱስ ሲኖዶስ ኢትዮጵያ ብቀኖና ይኹን ብዶግማ በደል ጆኖሳይድ ስለዝኣወጀልና ኣብ ባዶ ኢድና ንእግዚኣብሔር ሒዝና ኢና ዓርስና ክኢልና መንበርና መሊስና። ዝወረርናዮ ገንዘብ ኮነ እንወረ ገንዘብ የለን። ገንዘብ ምእመናን ብዘይ ኣገባብ ብዘይ ቁፅፅር ዝብትኑን ዘለዉ ካብ ምሕደራ መንበረ ሰላማ ወፃኢ መንበረ ሰላማ ዘይፈልጦ ዝኸዱ ዘለዉ ንሶም እዮም። መንበረ ሰላማ ንብፅዋን ኣበው ንመንቀሳቐሲ ንዘዕብይዎም ፅጉማት ኢሎም ዝሃብዎም ፍሉጥ ወዲት
ዝግበር ገንዘብ እዩ አቡነ ሰላማ ግን መንበረ ሰላማ ዘይፈልጦ ኣብ መንበረ ገዞም ካሜራ ማናት ናይ ገዞም ሰራሕተኛታት ናይ መኪና ነዳዲ ዝውፅዎ ወፃእን ማህያታትን እታ ብመንበረ ሰላማ ትኽፈሎም ነዚ ኩሉ ኣይሽፍንን አቡነ ሰላማ ኣብ ናይ ሓባር መንበሪ ሊቃነ ጳጳሳት እኳ ክነብሩ ይከኣሉ ስለዚ ንሶም ዘመሓድርዎ ዘለው ገንዘብን መንበረ ሰላማ ዘመሓድሮ ገንዘብን ብገለልተኛ ኦዲት ተዝግበር ተሓቂ መወፀ ነይሩ ሸሞንተ ሓደ ሊቀ ጳጳስ ደሞዝ ኣይግብኦን ደሞዝ ክወሃብ የብሉን ብዘይ ደሞዝ ደስ ዝበሎ ይውሰድ ዝበልዎ ሃብቲ ቤተክርስትያን ምውራድ ማለት እዩ ምእመናን ህዝብና ኣብ ፀገም እናሃለው ክንዲ ዘፅናዕንዕዎ ተወሳኺ ዘይጥሉል ሓበሬታን እናበተኑ ንህዝብና ከርብሽዎ ኣይመተገብአን ነይሩ ትሽዓተ ሓደ ፈላሲ ጳጳስ ኮይነ ክንዱዚ ገንዘብ ክረክብ እየ ዝብል እዩ ዘሎ ነዚ ስልጣን ንምርካብ ድማ ጉቦ ሂቡ እዩ ናብ ጵጵስና መፅኡ ጵጵስና ብገንዘብ ስለ ዝመፀ ድማ ናይ ሲሞን እዩ ዝበሃል ኢሎም ኣብ ልዕሊ ደናግል መነኮሳት ፀያፍ ቃላት ምዝራቦም ንሓዘን ካብ ብህፅነትና ጀሚርና ኣብ ገዳም ዓቢና መንኩስና ሓደ መዓልቲ ጳጳስ ክኸውን እየ ኢልና እውን ሓሲብና ኣይንፈልጥን እዚ ናይ መነኮሳት ባህሪ እዩ አቡነ ሰላማ ድማ ንገንዘብ ኢሎም እንተ ተሸይሞም ኣይንፈልጥን ባዕሎም እዮም ዝምልስዎ ባዕሎም አቡነ ሰላማ ኣነ ጉቦ ሂበ እየ ተሸይመ እንተኢሎም ባዕሎም ግልፂ ይግበሩልና አረጋውያን ብፁዓን ቦታት ሊቃነ ጳጳሳት ናይ ጉቦ ኣይኮናን ዓስራይ ናይ ማህበረ ቅዱሳን ሻንጣ ገንዘብ ብሻንጣ ዝመልአ ገንዘብ መሊኡ ገዛ ንገዛ ናብ ኣቦታት እናኸዱ ይውሃቦም ኣሎ ናብ አዲስ አበባ ከይድና ሕውሱስ ክንብል ኢና ዝብል ሓይሊ ኣሎ ኢሎም ምእመናን ናብ ጥርጥር ንምእታው እምበር ብፁዓን ኣበው ሊቃነ ጳጳሳት መንበረ ሰላማ ኣብ ሽዋውን ነይርና ኣይንፈልጥን ናብ ሽዋን ክንከይድ ምክንያት የብልናን ኣብ ሽዋ እቲ ኣብ ትግራይ ዘሎ ካብ ሽዋ እቲ ኣብ ትግራይ ዘሎ ፀጋ እግዚአብሔር ይበልጽ ኣብ ውሽጢ ዓድና ዓድን ወፃእን ዘለኹም ደቅና ብኣቦታትኩም ክትጠራጠሩ ህዝብና መንበርና ዓድና ገዲፍና ናብ ሽዋ ኣይንኸድን እኳ ዳስ ካብ ቤት መዘጋጃ ከተማ ኣክሱም ዝተረከብናየ መሬት ልዕሊ 31,000 ካሬ መሬት ንቤት ፅሕፈት መንበረ ሰላማ ንምህናፅ ንዑ ንተሓጋገዝ ንስርሐዮ ዝተመዛበለ ህዝብና ንክምለስ ግዛእታዊ ሓደ መሬትና ክረጋገፅ ናብ እግዚአብሔር ዝምልከቶ ኩሉ ብሓድነት ድምፅና ንክነስምዕ ክንፅልይ እኳ ዳስ ያው ፃውዒትና ነቅርብ ኣለና 11 መካየድ ስራሕ ኣህጉረ ስብከት ካብ 170 200,000 ደሞዝ ይወስዱ እዮም ዝበልዎ ከም መንበረ ሰላማ ከምዚ ዓይነት መረዳእታ የብልናን 200,000 ዝኽፈል ሊቀ ጳጳስ እውን የብልናን አቡነ ሰላማ ሓቂ እንተኮይኑ ዝብልዎ ዘለው ኣብ ዝተሰብሰብናሉ ጉባኤ ብመረዳእታ ድጊፎም መራሓይ እገለ ዝተባህለ መራሓይ ሃገረ ስብከት 200,000 ደሞዝ ንምንታይ ይኽፈል ኢሎም ክዛረቡ ይግብኦም ነይሩ ከምኡ ግን ኢሎም ኣይፈልጡን ሕዚ እውን እገለ ዝተባህለ ሊቀ ጳጳስ 200,000 ይወስድ እዩ ኢሎም ብመረዳእታ ተዘቕርቡ ጽቡቕ ነይሩ መንበርና እውን መዓለዮ ካብ ጸላእቲ መንበረ ሰላማ ዘይናኣስ መልክዑ ንህዝብና ከደናገሩ ኣግባብ ኣይኮነን 12 ብ28 ሻምናይ 2018 ኣብ ዝነበረ ናይ ቅዱስ ሲኖዶስ ምልአተ ጉባኤ ኣኼባ ኣብ ምጅማሩ ንቅዱስ ሲኖዶስ ረጊፆም ወፂኦም ከይዶም እዮም ካብ ውሳነ ቅዱስ ሲኖዶስ ወፂኦም መን ኢነኸእኒ እንዳበሉ ኣብ ሚድያ ዘይምልከቶም ይዛረቡ ኣለዉ ብዛዕባ መንበረ ሰላማ ብዝምልከቶ ኣካል መግለፂ ይኹን መብርሂ ይወሃብ ዝብል ቅዱስ ሲኖዶስ ተደጋጋሚ ውሳነ ወሲኑ እዩ
يكون دابر ناي قدوس سينودوس ውሳኔ በመጣሐስ መርመርና በኦም ኩቀስ ገይሮም እዮም ሲኖዶስ ኣብ ሃገረ ስብከትኩም ከይድኩም ህዝኹም መሃሩ ባርኹ ኢሉ ዝወሰኖ ሲኖዶስ እምበር ሓደ ሊቀ ጳጳስ ኣይወሰነሎም ጉዳዮም ምስ ሓደ ሊቀ ጳጳስ ከተሓዝዎ ብደብዳቤ ከተሓዝዎ ፈቲኖም ኣለዉ እዚ ተግባር ካብ ሓደ ሊቀ ጳጳስ ዘይንጽበዮ ጌጋ ስለ ዝኾነ ምእመናን ከፋፍሉ ምፍታኖም ንሓዝን ህዝናውን ከይደናገር እቲ ሓቂ ክፈልጥ ይግባእ ካብ ዝብል እምበር ናብ ሚድያ ክንወፅእ ተገዲድና ዘለና ኣይግዝኡ ነይሩ ዝኸበርኩምን ዝኸበርክንን ኣብ ውሽጢ ዓድን ወፃኢ እትርከቡ ዲያስፖራ ደቅና ብምልኹም ብፁዕ ኣቡነ ኢሳያስ ብፁዕ ኣቡነ መቃርዮስ ብፁዕ ኣቡነ መርሃ ክርስቶስ ብፁዕ ኣቡነ ጴጥሮስ ኮይኖም 11 ኤጲስቆጶሳት ትግራይ እንትሸሙ ናብ ሸዋ ንዘይምምላስ እዩ ዓርስና ንምኽኣል እዩ ኩሉ ብፍቃድ እግዚአብሔር ድማ ተፈጺሙ እዩ ንሕና ከም ሰበይቲ ሎጥ ንድሕሪት ናብ ሸዋ ግልጽ እንብለሉ መንገዲ ይኹን ምኽንያት ኮነ የብልናን ዝተኸፋፈሉ ቦታቱን የብልናን ፈረሰ መንበረ ሰላማ ንቐጻሉን ዝፈርስ መንበረ ሰላማ የብልናን ዝጸንዕ ዝጥንክር እምበር ትግራይ ሕዘ ምንታይ ከም ዘላ ኩሉ ስለ ዝፍለጥ ስለዚ ሕዚ ኣብቲ ትግራይ ዘለቶ ኮይና ኩላትና ሓደ ኮይና ትግራይ ካብ ዘሎ ተጸገም ክትወፅእ ዘለው ጸገማትና ከዓ በብዘመኑ በብግዚኡ ምስ ግዝኡ ዝምጥን እንዳተራዳዳና እንዳወሰና ትካል ብዝበሎ ብዝተወሰነ መሰሪ ብዝተማእኸለ መገዲ ክንመርሕ መንበርና ክነሸጋግር ህዝብና ካብ ጸገም ክነውፅእ ብስም ቤት ጽሕፈት ቅዱስ ሲኖዶስ ኦርቶዶክስ ተዋህዶ ቤተክርስቲያን ጻውዒትና እንዳቀረብና ቅዱስ ሲኖዶስ ኦርቶዶክስ ተዋህዶ ቤተክርስቲያን ኣብ ጎድኒ ህዝቡ ኣብ ጎድኒ ኮይኑ መንበሩ ከሸጋግር ህዝቡ ከሸጋግር ለይትን ቀትርን ዝሰርሕ ከም ዘሎ ከዓ ክንረጋግጸልኩም ንፈቱ ወስብሐት ለእግዚአብሔር በስመ አብ ወወልድ ወመንፈስ ቅዱስ አሐዱ አምላክ ብፁዕ አቡነ አቡነ መርሃ ክርስቶስ ዋና ስራሕ መካየዲ መንበረ ሰላም ኦርቶዶክስ ተዋህዶ ቤተክርስቲያን ትግራይ ሊቀ ጳጳስ ዞባ ዓዲግራት ክቡር መልአከ ምሕረት ሓጎስ ምክትል ስራሕ መካየዲ መንበረ ሰላም ኦርቶዶክስ ተዋህዶ ቤተክርስቲያን ትግራይ ክቡራን ስራ አስፈጻምቲ መንበረ ሰላማ ነዚ ሕዚ ንመግለፂ ያው እንበሉ ዘለና ናይ ጥበብ ሚድያ ሰራሕተኛታት ከምኡ ድማ ናይ ቤት ጽሕፈትና ናይ ኦርቶዶክስ ተዋህዶ ቤተክርስቲያን ትግራይ ሚድያ ሓላፍቲ እዚ ሕዚ መግለፂ ንበሉ ዘለና ካብ ቤት ጽሕፈት ኦርቶዶክስ ተዋህዶ ቤተክርስቲያን ትግራይ እዩ እቲ ቅድም ብወላዲና ብፁዕ አቡነ መርሃ ክርስቶስ ዝተነገረን ብምክትል ስራሕ መካየዲ ዝተባሃለ ሓሳብ ከም ዘሎ ኮይኑ እቲ ብዕለ ግንቦት 20 ማን ሚያዝያ 28 29 ዝተገበረ ውሳኔ ቅዱስ ሲኖዶስ ኦርቶዶክስ ተዋህዶ ቤተክርስቲያን ብሓድነት ብፍቅሪ ወሲኑ ናብ ኣህጉረ ስብከቶም ብፃዓን ሊቃነ ጳጳሳት ብፍቅሪ ብሓድነት ብስምምዕነት ምንም ዝተፈለየ ሓሳብ ዘይብሉ ዝገርም መንፈሳዊ ትሕትናን ፍቅርን ዝተመልኦ ጉባኤና ኣጠናቂቕና ኢና እዚ ዝሰዓወ ድማ ብፁዕ ኣቡነ ሰላማ ጉባኤ ረጊፆም ምስ ከዱ እቲ ሕዚ ኣብ ደገ ኮይኖም መግለፂታት ዝህብዎም ዘለው ተቀዳማይ ነገር ነቲ ቅዱስ ሲኖዶስ ቤተክርስቲያን ዘይውክል ምዃኑ እቲ ካልኣይ ጉዳይ ድማ ኣብ መንበረ ሰላም ኦርቶዶክስ ተዋህዶ ቤተክርስቲያን ኣብ ቅዱስ ሲኖዶስ ዘለው ጳጳሳት ገሊኦም ንአዲስ አበባ ገሊኦም ግዲ ዘይብሎም ገሊኦም ድማ ንሓንቲ መንበር ኣንሕና ጥራሕ ኢና ዝብሉ ኣብ ሰለስተ ከም ዘለው ገሊፆም ኣለዉ እዚ ፍጹም ስሕተት ጌጋ እዩ ኳዳስ ኣብቲ ሕዚ ዝነበረ ጉባኤና ንቐፃሊ ከመይ ጌርና ክንሰርሕ ከም ዘለና ከመይ ተሓጋጊዝና ህዝብና ክነድሕኖን ህዝብና ክንረድኦን ከመይ ከም ዘለና ናብ ህዝብና ተበጻሒነት ከመይ ጌርና ንሕሰብ ዝብል ጽቡቕ ሓሳባት ደኣ ሃናጺ ሓሳብ ደኣ ተገይሩ ተዋሂቡ እምበር እቲ ሕዚ ዝብልዎ ዘለው ፍጹም ስሕተት እዩ እቲ ካልኣይ ንአዲስ አበባ ዘቋሙቱ ዘንባሃው ቀለው ዝተባሃለ ብፍጹም ሕሰት መረዳእታ ዘይብሉ ክቐርብ ዘይኽእል እንተሃልዩ እዛ ጠረጴዛ እዚኣ እዛ ገዛ እዚኣ ናይ ኩላትና ናይ ብፁዓን ሊቃነ ጳጳሳት ጉባኤ እያ ነይራ ኣብ ጉባኤ መፅኦም
بتزادلي مكرخار مقراب سند التحليوم نديسا زخيد مسديسا زلو سبنتالي بسند كقرو زي يقول بفلاي اتم ولدنا اتم 4 ولدنا افت مكران صقمن مس ህዝቦም ኮይኖም ማንንም ተገደደው ለህዝብ ትግራይ ብስራት ለቤተ ክርስቲያን ድማ ብርሃን ኮይኖም እታ ቤተ ክርስቲያን ምሕዳራን ፍላይ ድማ ገዳማታን አድባራታን ህዝባን ኣብ ሓዘነው ዝነበረሉ ግዜ ብምጽንዕናዕ ብምርግጋዕ ሓዊ ፍጻመታት ፈጺሞም እዮም 4 ዮም ጻሊ ቀናጳሳት ኣብቲ ሽዑ ግዜ ትራንስፖርት ኣብ ዘይነበረሉ ነዳደብ ዘይነበረሉ ብድሮን ብላዕሊ ብዙሕ መከራው ዝነበረሉ ግዜ ንህይወቶም ከይሳስዑ ካብ መቐለ ናብ ኣክሱም ካብ ኣክሱም ናብ መቐለ ካብ ሽረ ናብ መቐለ እናተጓዓዙ ካብ ዓድግራት ናለው ካብ ማጨው ዘሎ ኩሎም ብፃን ሊቃነ ጳጳሳት እናተዘዋወሩ ኣኼባ ይገብሩ ነይሮም ዝፍራሕ ኣብ ዝነበረሉ ግዜ ኳስ ንህይወቶም ክስስዑ ይከኣሉ ስለዚ ነቲ መንበር ዘለዎም ውፊነት ዝገለጸን ዓለም ኩሉ ዝመስከረሉ ነዚ እውን ንአዲስ አበባ ተትምለስ ነይሮም ማንም ኣይመገድዶም ነይሩ ወለድና ንአዲስ አበባ ከም ዘይምለሱ እኮ ዓለም ዘሐጎሰን ዓለም ላብ ሓደ ዘምፀን እቲ ናይ ገደም ምስ አዲስ አበባ ዘሎ ገመድ በጢስና ኢና ክብሉ ከለው እኮ ነቲ ህዝቢ ትግራይ ደስታን ሓጎስን ፈጢሩ መንበረ ሰላማ ኣይጉረ ስብከት ኩሉ እስካብ ወረዳ ኣብያተ ክርስቲያናት ደግፈኖ ዓሲልዎ ኣይጉረ ስብከት ስራሕ መካየት نزحز ناي بصال لكنا قصات عبيت 4 يوم ولدنا ناي شر ناي نورد تسفاي نورد غدفا مرها مغاوي حدث بارها تسفا مسقل لك سلطانات غبر سلاسي حشه مغاوي حدث مقباري دو مبراؤنا تقايرو سلازنورو ካብ حمراو ንመላእከ ምረተው ዝነበሩሉ ምስቶም 4 ብፃን ሊቃነ ጳጳሳት ናብ መንፈሳዊ ኮሌጅ ይጉን ንመጋቢ ረሃና ተስፋ ሃደራ እዚኣቶም ኣብ ዝነበሩሉ ብዘይ መሃያ ብዘይ ኣበል ንዛ ቤተ ክርስቲያን ንዝመንበር እዚ ዝደኸሙን ኣዝዮም ድማ ካፍቲ ዝግባእ ብላዕቲ ዓጻጽፎም ዝሰርሑ ወለድና ሕዋትና እዮም ስለዚ እዚኣቶም ፀረ ቤተ ክርስቲያን ወይ ድማ ፀረ መንበረ ሰላማ ኣይኮነን ኣይጉረ ስብከት ናይ መንበረ ሰላማ መምርሕታት እናተቀበሉ እኳ ዳስ በአግባቡ ንመንበረ ሰላማ ከዓብን ንቅድሚት ክኸይድን ፐርሰንት ብሰዓቱን በአግባቡን እናሃው ትካል መንበረ ሰላማ ንዝሕዝ ወጽሕዎ ዘሎ ናይ ኣይጉረ ስብከት ናይ ስራሕ መካየትን ምስ ብፃን ሊቃነ ጳጳሳት ምስ ማህበረ ካህናት ምስ ኣበሰበካ ጉባኤ ዝተዋደደ ስራሕ ብምስራሕ ንዝሕዝ በጀት ንብጅቶ ዘለና ናይ ኣይጉረ ስብከት ስራሕ መካየት ዝሰርሕዎ ዘሎም እዚ ክምስገኑን ክሽለሙን ይግባእ ፀገማት እንተሃልዮም ዝመርሖም ሊቀ ጳጳስ ኣሎ እዩ ብልዕሊ ድማ መንበረ ሰላማ ተካለለ ፀገማት እንተሃልዮም ኣብ ዝገዛዚ ኣብ ዝቦታዚ ፀገም ኣሎ እዚ ንፍትሖ ኢልካ ምቕራብ ይካኣል ናብ ጉባኤ እንተየቕረብካ ኣብ ደገ ኣሎ እዩ እናበልካ ምንሳሕ እዚ ትክክል ኣይኮነን እቲ ካልኣይ سقيلهم قوي عسل مسجرنا أي مقننا يقررنا نلو زول من منيو أبدأ جزء له 4 بصال اللي كان بسات من برا سلامة يدخمون يصعرون له أي جروس قطم أب مقام أب مسفح أبيات كريستيانات أب مبراخن دياقونات قصنا بمهابن تتشجر تصقم زنارسة ناب حدا منطع عرفت سينام صرح له قناعته التي صرحهم تلقوكم سلز في الصم زلوا أوش تزلوا عدوا أي جروس قص زلوا دما تلقوهم بجبو ندوم خفتم حدش تقوى بصاونا ليوانا سيمتم عرقاوي دوغو عن قلان الناولو نايسينو دوس بزهاو مسرات الناس روحو زلو ولديو خلقتهم هم يزلو أي نايب أباسيو ندي سابا زنبهاو زلو أي نايب أباسيو منم شقريب اللي نزبل زلو أو قو أي حسابة يهندي هوينو وسانة يوسن اندي زلو ويستفلي حساب دي زلو أزي تخكل يكون نزي دوم الزول وزلو صحيح تخكل زي كونه مجلسي بس أو نسلام زول وزلو اتخال أي أن إحنا طرحنا بتوصل السبات يوم طرحنا من برا سلام زحاسو من يوم زيادة صم ديوم من برا سلام طرح زحاسو صم ديوم نقيد من برا سلام لعلتهم 4 بوتات جاغانو تواهيلهم علم زمسكر لهم علم زد نقم كابزنا ورم تكال منزعهم مصيام مسزوم زلو بوتات ديوم من يخاباتهم بالعلي أنا يخبل زخي قاداس كندتو زغورون سرحون كنخبرو ميكالنا
ክንድቱ ዝመስረትዎን ክንድቱን ዓና ዘኽበሩና ክንድቱን ኣልታ ቤተ ክርስቲያን ዘኽበሩዋን ዝሰርሑላን ክነኽብሮም ይከኣልና ኣፎም ንዛረቦም ኣለና ትክክል ኣይኮነን እዚ እንተሃልዩ እውን ገዛና ዓፀና ክንመኻኸሮ ንኽእል ባይታ ምፍጣር ዳ እምበር ናብ ደገ ዝኾነ ኣክሲስ ስለዝበለ ሸር ላይክ ስለዝረኸብካ ኮሜንት ስለዝተፃሓፈልካ ብኡ ምባል ምን መሬት ዘይወርድ ሓቂ እዩ እዚ ኣብ መሬት ዘሎ ሓቂ ትክክል ኣይኮነን ኣብይ ናይ ሃገረ ስብከት ይደግፍዎ ኣብይ ናይ ሃገረ ስብከት እዩ ነዚ ጉዳይ እዚ ፅቡቅ ይተወሲኑ ኣይኮነን እዚ ነዚ ህዝቢ ምስቲ ዘሎ ኩነታት ተበሊፅካ ፀገማት ትግራይ ኣብ ዘሎ እዚ እውን ፀገም ኣለና ኢልካ ንህዝቢ ነቲ ናይ ካልኦት ናይ ፀላእትና ወይ ድማ ፀረ መንበረ ሰላማን ዘለው ንኽወዓውዑን ንምግባር ተዘይኮይኑ ኣብ ባይታ ሓንቲ ጥር ትብል እዚኣ ተኣክል ለውጢ ከምፂልና ይንኣምን እንተርፍን ቤተክርስትያን ምክፍፋልን ምእመናን ናይ ምእመናን ሃይማኖት ወይ ድማ ናይ ምእመናን ሓሳብ ምሽርሻር ተዘይኮይኑ እዚኣ ተኣክል ለውጢ ከምፂልና ይንኣምን ኳዳስ ትዝኸድዎ ዘሎ መገመቲ ካብቲ ሕገ ቤተክርስትያን ኣፈንጊጥካ ንበይንኻ ምኻድ እዚ ዘይሕጋዊ ኣካይዳ ምዃን ድማ ኣነ ኣምን እቲ ራብዓይ ኣብ መንበረ ሰላማ ዘለው ዋና ስራሕ መካየድን ዋና ፀሓፍን ምክትል ስራሕ መካየድን ዓቕሚ ምንኣስ ኣለዎም ኢሎም ንሱ ሓቆም እዮም ዓቕሚ ምንኣስ ማለት ኣንሕና ካብ ድላዮም ክገብሩ ከሎም ስለዘይተቆፃፀርና እዮም ናበይ ይኸዱ ናበይ ይኣትዉ እቲ ብሕጊ ስለዘይተቆፃፀርና እዮም ሓቆም እዮም ሕዚ ግን ሓቆም እዮም እዚ ብምግባርና ስራሕ ይከኣልና ምክንያቱ ናብ ዝኾነ ክትንቀሳቐስ ናይ ክፍሉ ሊቀ ጳጳስ ብዝፈቅዶን ብዝእዝዞን ዳ እምበር ካብ ድላይካ ዝእተውን ኣይኮነን እዚ መንፈሳዊነትና ዳ እምበር ድኽመትና ግን ኣይኮነን ብናቶም ኩሉ ዝገብርዎ ዘሎ ኣሰራርሓ ብዘይትክክል ኣብ ዘይምልከቶም ከኣትዩ ከለው ሱቕ ምባልና ነታ ቤተክርስትያን ሓድነት ንቤተ ክርስቲያን ፍቅሪ ንቐፃል ኢልና ዳ እምበር ነቲ ዝብልዎ ዘሎ መልሲ ሲኢልና ግን ኣይኮነን ስለዚ ኣብ መላእ ዓለም ዘለኹም እቲ ሕዚ ዝብልዎ ዘሎ ሓቂ መሲልኩም ሓቂ ዝነበሮም ነይሩ እኮ ካብ ጉባኤ ምስ ወፃኻ ኣይኮነን ዝዝረብ ነይሩ 2 ዓመት ገይረ ኢሎም ኣብ ሚድያ 2 ዓመት ነይሮም ኣብዛ ጉባኤ እዚ ኣቕሪቦም ሓሳብ ኣቕሪቦም ይፈልጡ እንትርፊ ካብተን ኣጀንዳ ዝቐረበ ወፃኢ ዝተፈለየ ኣጀንዳ ኣቕሪቦም ይፈልጡ መፅናዕታዊ ፅሑፍ ኣቕሪበ ሓደጋ ደፀጋ ዝብልዎስ መን ኣቕሪብልዎ መን ከይፅሕፎ ኣሎ ስለምንታይ ኸ እዩ እዚ ተደልዩ እዚ ኣብቲ ጉባኤና ኩሉ ዘዚርና ከምቲ ንሶም ዝብልዎ ክንተገርና ኣንሕና ካብኣቶም ዝባእስና ኮይንኸውን እቲ ጉባኤና ቅዱስ ሲኖዶስ ኣብቲ ምልኣተ ጉባኤ በዝሒ ክንዛረቦም ክንውስኖም ዝግባእ ነገራት እዮም ስለዚ ግን ፀጋ ዳ ሓደጋ ሞት ድዩ ሂወት ንዝብል መንበረ ሰላማ ንህዝቢ ትግራይ ፀጋ እዩ መንበረ ሰላማ ሞት ኣይኮነን ሂወት እዩ ሂወት ምዃኑ ድማ ካብቲ ናይ ሂወት ሓደ እኮ ብፀውነ ሰላማ ምሻም እቶም 11 ምሻም እኮ ኣቦታትና ሂወት ስለ ዘሎ እኮ ሂወት ዘሪኦም ንኸገልግሉ እኮ እዩ ሂወት ዘይሮም ንትልተፀገመ ህዝቢ ከፅናዕንዑ እኮ እዩ ስለዚ ሓደጋ ሞት ኣይኮነን ሞት ተኮይኑ ድማ ብትክክል ይኸድልውን ማለት ተልእኮም ኣይፍፅምን ዘሎ ስለዚ ተልእኮ ዝፍፀም ብማሕበራዊ ሚድያ ብምዝራብ ላይክ ሸር ብምርካብ ኣይኮነን ስለዚ እዚ ትክክል ዘይኮነ እዩ እዚ ቤት ፅሕፈትና ዘይምልክት ዘይምጥን ዘይኮነ ስለዚ ኣብ መላእ ዓለም ዘለኹም ናይ ኦርቶዶክስ ተዋህዶ ቤተክርስትያን ኣመንቲ ዝሕዚ ኣብ ማሕበራዊ ሚድያ እናውፁ ዝዛረብዎ ዘለው ካብ ሓቂ ዝረሓቐ ኣባይታ ዘየለ እዩ እንተዝህሉ እውን ፀገማት እንተሃልዮም እውን ሲኖዶሳዊ ኣሰራርሓ ኣሎ ምልኣተ ጉባኤ ዝወሰኖ ብኣብዝሓ ዝወሰኖ ውሳኔ ይውሰን እምበር ናይ ግለሰብ ሓሳብ ክውሰን ኣይኽእልን ብኣብዝሓ ውሳኔ ድምፂ ብሓደ ተኣቆ ወይ ድማ ብሓደ ተሸናፍነት በቲ ዝበዝሕ ድምፂ ይውሰን እዚ ናይ ኣቦታትና ዝፀንሐን ዘሎን ንቐፃሊ እውን ዝኸይድ እዩ ካብዚ ወፃኢ ዝኽየዱ ዘለው ግን እቶም ኣቦታትና ኩሎም ብጀካ ብፃውነ ሰላማ 14 ብፁዓን ሊቃነ ጳጳሳት ተስማዕሚዕና ዝወፀናሉ ጉባኤ ኣብ ሓድነት ዘለናሉ እዩ ስለዚ ዝተኸፋፈለ ኣብ 3 ከምዘየለ እዚ ክነረጋግፀልኩም ንደሊ ስለዚ እቲ ካሊእ ሕገ ቤተ ክርስቲያንና ብሄረ ሕግ ዝብል ንታሕቲ ከይወርድ ኢሎም ቅድም ስለተገለፀ ብዙሕ ምግላፁ እንትና ኣይኮነን ኣይገሮ ስብከት ናብ ታሕቲ ክወስዱ መምርሒ ተዋሂብዎም እዩ ስለዚ በቲ መምርሒ ምክንያት ደግሞ እናወሰዱ እዮም ዘለው ዘይወሰዱ ተሃልዮም ድማ ክወስዱ እቶም ናይ ደገ ቦታትን ይወስዱ እዮም ዘለው እሶም እውን ክወስዱ ናብ ዘይበፅሐ ከብፅሑ እዚ ተዓፅዩ ተሸሊፉ ዝብል ግን ሕጋዊነት ይብሉ እዚ እውን ከም ድኽመት ታሕቲ ወሪዶም እሶም ድኦም ወሪዶም ከምህሩ
سن وريدهم ديوم كصفحفحوا ليق ጳጳስ ንናይ ክፍሉና ኣህጉረ ስብከት ስራሕ መካየትን ዝምልከቶም ኣካል ከለው እዮም ስለዚህ ንቶም ዝምልከቶም ቦታት እዚ ኣይወሰድኩም ተዋሂሉ ዲ ኣይክንገር ዘለዎ እምበር ካብ ታሕት ወሪድና ክንዛረብ መን ይኸም ኢሉ መንበረ ሰላም እስካብ ታሕት ይወረደ ንዝብል ቶም ኣህጉረ ስብከት ዘለው ብፃን ሊቃነ ጳጳስ ኣህጉረ ስብከት ኣይኮኑን እንዲም ዝመርሑ ዘለው እቶም ስራሕ መካየቲ ኣህጉረ ስብከት እንዲም ኣይኮኑን እንዲም ዝመርሑ ዘለው እቶም ሊቃነ ጳጳስ ናቱ ስራሕ መካየቲ ወረዳታትና ኣብያተ ክርስቲያናትን ዘመሓድርዎም ገዳማትን ዘመሓድርዎ ኣይቶም ሊቃነ ጳጳሳት እንዲም ኣይቶም ስራሕ መካየቲ እንዲም ድሕር ታሕት ዘይወረደ ዳ መንበረ ሰላማ ዳ ምን ይሰርሕ ዘሎ ፐርሰንት ኣብያተ ክርስቲያናት ዘውፃ ዘለውኮ ማሓወር መንበረ ሰላማ በታህግረ ስብከት በትመል ታሕት ዝወረደ መምርሒ እናተቀበላ ቆየ ኣብ ኩሉ ክብረ በዓላትን ኣብ ኩሉ ንግስታትን ዘሎ ወርሓ በዓልን ዘሎ ቤተክርስቲያን ኣብ ዝስርሑ ኣብ ዝህነፁ ኣብ ዝምረቑ እናኸዶ ቦታት ዝባርኽ ዘለውኮ ኣካል መንበረ ሰላማ መምርሒ ስለ ዝኾነ ቆየ እቲ ናይቲ ጉባኤ ሊቃነ ናይ ቅዱስ ሲኖዶስ ኣባል ብፁዕ ሊቀ ጳጳስ እኮ ናይቲ ኣህጉረ ስብከት ሊቀ ጳጳስ ኮይኑ ካብ ታሕት ዘሎ ማሓወር እናወረደ ከም ዘመሓድረ እናኣከል ሰርሕ ዘለዎ ቆይ بدم بخورد اللوه خالي اللوه خالي بداي تنطلطل يزل زبل ግን እዚ ካብ حق الرحق ክንጥልጠለ ይኽእል ምክንያቱ ሰንሰለታዊ ዝኾነ መምርሕ እምበር መንበረ ሰላማ ዘሊሉ ናብ ወረዳ ናብ ኣጥቢያ ወረዱ ነው ይኽእል ብመሓውር ገይሩ ይኮርድ ዝኽእል ብዘውርዶም መምርሕታት ብዘውርዶም ደንብታት ተፈጻሚነት ኩሎም ዝኽእል እቲ ናይ ክፍሊ ጳጳስን ስራሕ መካየትን ብትሕቲ ዘለው ስራሕ ሓለፍትን የፈጽምዎም ዳ እምበር ስለካ ቀጥታ ኣብዚ ኮይንካ ናብ ደልኻዮ ደብሪ ኸይድካ እዚ ክገብር ይክትብል እዚ ክሰርሕ ይክትብል ኣይከኣል ምክንያቱ ሕግና እውን ኣይፈቅድ ወረድ ተዋረድ ዘለዎ ስልጣን ኢና ኩላትና ስልጣን ገደብ ዘለዎ ስለዚህ ጥራሕ ስለ ዝኾንካስ ኣብ ኩሉ ከኣተየ እንተልካ ከቢድ እዩ ዘይስራሕካ ምስራሕ እዩ ካባለ ማዕናት ኣጥፋይነት እዩ ኣፍራሳይነት እዩ ዝበዝሕ ስለዚህ ንዝበሃል ዘሎ ቢጉይ ኣሰራርሓ እዩ ትክክል ኣይኮነን ስለዚህ ሕብረተሰብና ብዙ ተደናጊጽኩም መንበረ ሰላማ ፈሪሱ ዲናልኩም በስልክ ዲዩ በአካል ዲና መጻኹም ትጥይቁና ዘለኹም መንበረ ሰላማ አቦቶ ኣሎ ስለዚህ መላ ዓለም ዘለኹም ኣመንትና እዚ ትልተባሃለ ትክክል ኣይኮነን መንበረ ሰላማ ኣብ ትክክለኛው ቁመና ኣሎ ንቀጻልውን መንበረ ሰላማ ዝፈርስተ ይኮነስ ንወለዶ ረኪብና እዚ ክንብል ከለና ምስቶም 4 ብፃነ ሊቃነ ጳጳሳት ስራሕ መካየት ኮይነ ምሳኣቶም ኮይና እሕና እውን ሓገዝናዮም ዝመጻና حزون بتستوهاونا تلوكو نبوتاتنا خبيرنا نتا بيتكسان حدنتا بزحلو ملكع دا أمبي أفراساينت بزحلو بزخير منقدي كن خيرين ولدنا خبيرنا كنا حالفو زقبأنا ولدنا خبريلنا نبيتكسان خبريلنا نحالفنا إدميا نتا بيتكرسيانن نتا لزال لنا يهوق تحاسيونا بزوح بمحلافنا كام جخمة تتقصيرو تخكلا يكون أب هاقرنا زلو تساقمات أو تمزاوالنا زلو دعا كنسرح يقبأنا نمبر أبناء بيت كريستيان مقالنت كفافالنت ናብ ሓድነት ኣብዘየ ምጽ ነገር ተገብርዎ ዘለኹም ጉዳይ ትክክል ኣይኮነን ስለዚህ ብዙሕ ክንዛረብ ይግባና ነይሩ ግን ናታ ቤተ ክርስቲያን ምስጢር ስለ ዝኾነ ነታ ቤተ ክርስቲያን ክንብል ነቲ ከይደናገር ንህዝብና ዳ መግለጽ ንብለና እምበር እቲ ዝግባእ ግን ቀጸልቲ መልኣተ ጉባኤ ስራሕ አስፈጸምቲ ብዝሓለፈ ስራሕ መካየት ኣህጉረ ስብከታት መጽኦም ተዘራሪብና ኢና ቀጸልቲ እውን ዘለው እስካብ ታሕቲ ክንኸይድ ኢና ምዝምልኮታ ኣካል እውን ተዘራረብና ጉዳይና خيدي بزغنا جن من برا سلام أبو طلو أيقول سكوت بوس أنا بوتات أب سلام لنا أب صبق لنا سلازين أبدي ساز من لس يلن من برنان بيت كريستياننا نحلنا إنا زلنا سلازي كلكم تي ملكتنا بيت كريستيانكم بتي توصلنا وصان يدما تجبرها بقوة كفتم توصلنا حدا زي ملكوتا أكل وزي ملكوتا سب أما حوارا ميديا وصيو نايز خلنا ناي بيت صحفتنا ناي قدس سينودس ناي من برا سلامان نجلسك أي فكرين لوسيني عزيز ملكته أكل ملكت كم حلال افترح له نايب علنا ميديا لنا نايب ترستوه هذا بيتكشان كأودا ما نايب بيتكشاننا ميديا تزلوا بتزم ملكته أكل وصف له طرح يوم نايب صحفتنا زبالنبر بزخون زوزع زلوا ورثات يكون ميديا تزوها ونايب صحفتنا أيكونن سلام أجزاء مسكولاتنا يكون